ስለዚ ሓሊልኪ ተጻይቱ ክገድፈኪ ስለዘደለ እሞ ከዓ ፍትወ ስለዘይብሉ ግዜ ኣይተባኽን ኢሉኪ ሓቀባዩ ኣዋልድ ንዘይግደሰለን ሰብን ክፈትዋ ክበሃል እሞ ሕጅስ ናይ ብሓቂ ሳሚ ኣፍቃሪት ኣለቶ ድሓ ትብለን ዘለኻ ምስ በለቱም እወ ምስ በላ ናይ መዓስ ቤንዶ ኣይኮነን ኮለል ዝብል ነይሩ ምስ በለቱ ሕጂ ኸማን ደዊልኪ ናበይ ትኸይድ ኣለኻ በልዮም ናበይ ክኸይድ ከም ዘሎ ካብ ኣፉ ክሰምዒ ምስ በሎም እንዳ ፍጠጣትሉ ትጽዋዕ ንዝነበረት ትደወል በቲ ሓደ ወገን ሳሚ ክቕበላ ክጽበ ጀመረት ኣጋ ምዕፃውን ስለ ዝተቐበሎም ቅድሚ ሰላምታ ናበይ ትኸይድ ኣለኻ ምስ በለቱ ምስ ኣፍቃሪተይ ናብ እንዳ ኣባ ሓጉይ ይኸይድ ኣለኹ ሰላምታ ኣይምስ ቀዳም ምስ በሎም ቴሌፎን ኣብ እዝኑ ኣፅያ ነቲ ከባቢ ኣብያት ምስ ገበረቱ ኣሕታ ዘጓል ገለ ክተምፃልያ እንዳበለ ሰሊሉ ዳኣ ብክልተ የአዳው ገይሩ ኣፋ ኣበሰው ዝተጓዓዙ ተጓዒዞም ሳምን ሰላምን ናብቲ እንዳ ኣባ ሓጉኡ እፅሑ ስምዓኑ ዶ ሰምዒል ወደይ እምበኣር ከምታ ቃል ካጓል ሰብ ሒዝካሉ መፂኻ በልዎ ድሕሪ ዝብላዕ ምስ ተብዕለ ቤኖም ኣብቲ በረኻ ንፋስ እንዳተሓረሞም ኣላ ኣባ ሓጎይ ቃልቃል እንዶ ኣይበልከን በዓልኸም ዜና ተግብሮ ብስምዒት ዲና ካልእ ተደፋፊና ቃል ክንኣቱ ይብልና ሓቂ እንዴ ምስ በሎም ለባም ደኣ ለባም ወድቶም ለባማት እንዲኻ ብዝኾነ ትኢትያ ትመስል ዘቆልዓም ኣይፀልኣ እኽዋን ኣብኡን ከለኹ እንዴ ቆብ ኣቢልያ ትሕሸከ ሃመሪስከም ኩሉ ነገራ ከም ኣዴታታ ትመስል እሞ ሃየ ደኣ ፅቡቅ ጌርካ ሓዘም ኣብ ኢድካ ዘለዎ ወርቂ ገዲፍካ ካልእ ሓሰስ ክትብል እምኒ ሒዝካ ከይተርፍ ከምዚኣ ንሓዳር ትኾንጓል ክትረክብ ከለሓሲ ኣጥብቕ ኣቢልካ መሓዘን ተቃላጥፍካ ድማ ኣዳርካ ምግባር እዩ ድሕር ደጊም እንታይ ተሪፍኩም ናይ ኮሌጅ ትምህርትኻ ኣብዚ ሒዝናያ ዘለና ዓመት ክትውድእ እንዲ ሓቂ ምስ መመረቅትኻ እንተትገብሮ ከመን ኣይምስፀላና ምስ በልዎ ኣቶ ኣባ ሓጎይ ሕጂ ፈሊጥካ ስተኢት ቆልያ ክትብላ ድሓር ከዓ መብፃይ ጥራይ ከተግብር ካብ መንገዲ ኣረይ ዘምፃእኻ እንተኾነትካ ምስ በሎም ንሱስ ግዲ ይብልካን ኣይና ኣኸስ ኣስተብሒለልካ እንደ ግዲ ልብኻ ምስ ኣንዲ ተሰሊቡ ዘሎ ድሓር ከዓ ንኣባ ሓጎኻ ዝኣክል ጓል ሰብ ክትላለኒ ሂዝካየ ኣይምስ መፅእኻን ስለ ብሓቂ ዝሓረኻዮ መናብርትኻ ክትከውን ስለ ዝወሰንካ እምበር እንተ ናይ ጥኢትን ዘይጥዕትን ግኖም ኩሉ ነገር ኣስተብሒለ እንዴ ከምቲ ኣቐዲመ ዝበልኩኸ ምስ በሎም ኣባ ሓጎይ ካብ ኣስመረላ ደኣ ክረባ ኣቢልካ መሓዘይ በለ ብውሽጡ ኣብ ገጹ ናይ ሓጎስ ስምዒት እንዳንፀባረቐም ስምዕነ እንዶ ንስኺ እንታይ ጌረኪ ግድን ደሊግካ ኣለኹ እንዳበልክ ትርብሽኒ መቸም ንኣይ ደሊኺ ከምዘይኮንክ ርግፀኛ ሳምንት ተመፀ ፅባሕ ወይ ድሕሪ ፅባሕ ሕጂ ኸ ኣብ ቅድሚ ሰባት ኢልኪ ድኺ ክተጨንቕኒ ምስ በለ ፍጹም ራሒል ከይፈትዎ ካብቲ መደቀስ እዩ ደው ኢላ ክወፅእ ምስ ገበረቶም ይደፈናስከ ንስኻኻ ኣታ ኣይቀሰንኩን ኮፍ ክፍል ኣይከኣልኩን ኣነ በዚ ብፍቅሩ እንዳተቃፀልኩሲ እንዳተሰኣኹ ንሱ ምስ ካልእ ጓል እዝሞ ፈፂሙ ኣይኮን ክነፅዕነታ ጓል ምስ በለት ኣቲ ሰብ ኪዳት ክንበር ድሕሪ ኣይደለይክን ምባልን ኣፍቃሪት ከም ዘላቱ ምሕባርን እንታይ ኸ ክደግሚ ዝተተሓዙ ገዲፍኪ ዘይተተሓዝና ንግደሰልከ ሰበት ቆላሕ ዘይትብሊ ድሓር ሓዲግ መድህ ከይተርፍ ምስ በላ ኣነስ ምሳኻ ኣይትሕሰቦ ንሳምናተይ ረስኤስ ምሳኻ ኣይትሕለሞም ካይደግመለይ ከማ ነዛዘረባ ሓራይዶ ፍቅሪ ይርግ ዳኣካዶ ብውሽጠይ ቃፀል ይነድድ እየ ዘለኹ ይፈተኪ ትብላ ኣለኻ ሓቀይ ከምዚ ኣነ ንሳሚ ዝቃፅ ዘለኹ ቃልቃል ትብላ ኣለኻ ዶ ምስ በለቶም ኣብ ከምኡ ደረጃስ ኣይበፅሕኩን ክበፅሕ ከማን ኣይደለን እየ እዚ ክብለክ ከለኹ ግና ኣይፈተኩም ማለት ኣይኮነን ብዝተኻለን መጠን ስምዒተይ ቋፀር እዩ ዝፍትን ውድኣቱ ምናልባት ምዘይሰልጠኒ ኣወዳድቃይ ክፅብቐሊ ምእንታት ምስ በላም ፈታዊ ነፍሲ ኢኻ ንስኻ ርኤካ ኣለኹ ምስ በለቶም ነፍስና ምስ ንፈቱ እኮይና ካልእ ክንፈቱ ንኽእል ግን ድማ ስሱ ኣይኮንኩን ሕልናን ማዕረ ማዕርዩ ከዓ ልቡና ኣለኒ ንክልቲኡ ኣጣሚሩ ዝጓዓዝ ሰብ ምባል ገዲፍኪ ፍጹም በሊ ማዕረ ነፍሲ ኣፍቂረ ምሽኡ ንሓዋሩ ከም ትሕጎሲ ግብረኪም ንስለ ምፅባቕ ዘረባ ኣይኮንኩን ዝዛረብ ዘለኹ ስለ ሓቂ እምበር እዛ ፀላም ተፅቃጣኒ ብዘይ ቃል ዓለም ቀሲንኪ ከም ትነብሪ ክገብር እዩ ብርግፅ ኣብ ምላኡን ስለ ዝኣምን
ሰቃይ ሰበይቲ ማና ሰበይቲ ነገር እንዳገበርና ተመላሊና ካብ ንኣና ሓሊፍና ንከባቢና ብርሃን ክንከውንና ነፋስ ክወስዶ ኢሉ ኣይኮንኩን ዝዛረብ ዘለኹ ኣብ ልብኺ በቂሉ ክሓድር እምበር ስለዚ ሕሰበሉ ጥራሕ ክብለክ ዝኽእል ልቢ ሳሚ ኦሮማይ ሸፊት እያ ልብኺ እውን ከምኡ ፍልልይ ግና ንሱ ዝሓዘ ሒዝዩ ንስኻ ግና ቤኒኸኺ ኣብ ጥራሕ ጎልጎል ተሪፍክ ዘለኺ ስቕታ መልሲ ክኸውን ስለዘይክእል ናይ ልብኺ መልሲ ክትህበኒ ሕጂ ስክብለይ ዘርአኻ ኣብዚ ሕጂ ሰዓት ኣብ ከውሕት ዘርኦ ከም ዘለኻ እንተዝርዳእካ ነይሩ ለባሚ ኣመስበልካንን ዝተዓፅኦ ማዓፆ ከይተኸፈተ ክትኣቱ ትኽእል ዲኹም ለበይ ብፍቕሪ ሳሚ ተዓፂ ከሎ ዝፈነኻ ዘረባ እንተፈነኻ ኣብ ልበይ ክኣቱ ኣይክእልኒ ስለዚ ዘረባኻ ንፋስ ወሲድዎ እዩ እንታይ ኢኻ ክትብለኒ ፀኒሕካ ምስ በለቱ ኣላ ራሒላ ተላገፂ ፅባሕ ንጎ ግና ፍፁም ተረከባ ኣይኮነን ንሳሚ ኣረሲእኻ ውሰደኒ እንተበልኪ ፀበቐም ክሳብ ክፅበየክ ዝኽእል ግዜ ተፀበየ ግና ምስ ፈተተይ ከለኹ ናብ ዝቐፅል መድረክ ክሰግር እዩ ሽዑ ፍፁም ዝረኣይ ዓይኒ ይብራሕ ክትብል ኢኺም ማዓፆ ልበይ ክትከፍቲ ደጋጊምኪ ክትከውሒ ኢኺም ሽዑ ነፋስ ወሲድዎ ክብለኪ ግዳ ገድፈኪ ሳሚ ፅባሕ ወይ ድሕሪ ፅባሕ ክመፅእ ጉዳይ ክምስኡ ወዲኢ ንኣይተኸኽ ኣይተብል ንምባል ግድፏ ከደም ከምዚ እንዳተዛረበስ ከፍቅሮ ድደልዩ ፅሉል እንዳበለት ንሳ እውን ናብ መደቀሲ ክፍላ ደኣ በለት ኣታ ሳምሓወይ በቃ ኣብ ገለ መንቀራቅሮ ሸሚምካ እምበር እንዳባሓጉኻ ከም ፍቅራት ሓሲቦምናሉ ሕጂ ደኣ እንታይ ዝግበር ምስ በለቱ ሰላም ሓፍተይ ናብኦም ወሲደ ከላለይክ ከለኹም ስለ ዘፍቅረክን ንሓዳር ስለ ዝምነይክን ጥራሕ እዩ ብልበይ ዘፍቅረኪ ፍቅረይ መዐቀኒ ኣይርከቦ እምበር ክንዲ ምንታይ ከም ዝኾነ ኣቂነ ምርኣኹ ነይረም ንስኺ ፈጣሪ ዝሓበኒ ሕያቤ ኢኺም ንዓይልክ ዝተፈጠርክ ሰብ ድማ ኢኺም በዚ ምክንያት ኣይኮነን እታ ዘላሊትን ኣውቶቡስ ተበላሽወት ምሳኺ ኣብቲ በረኻ ፈጣሪ ከላሊን ስለ ዝደልየ እምበር ስለዚ ልብኺ ክፈትየሙ ኣብኡ ክፀንሐኪ ምሕዋኹን ኣይክሕውኸክን እዩ ቀፀል ክራኸብ ኢና ኣብ ጉዕዞና ድማ ክንላመድ ኢኖም እርግፀኛ ሽዑ ፅቡቅ ጌርክ ክተፍቅርኒ ኢኺም ፈቲኒ ኣሎ ኢልክ ግና ሓደራ ከይትኮርዐለይ እንዳብላ ከሎም ኣይኣምንኒ ሰላም ጥራሕ ከይትብልኒ ኣቲ ኣበይኺ ጠፊእኺ ኢልኪ ምስ መወንዲ ዳኣልካ ጣጦ ኢልከ ዘለኺ ኢላ ሄርሜላ ምስ ጨደረት ሳሚ ህቑ ሒዋ ስለ ዝፀንሐ ብስምባደ ግልብጥ ምስ በለ እዋ ሳሚ ናቲ ዲኻኸም ኣታ እንታይ ትገብሩ ኣለኹም ኣብዚ ኣፍ ደገና ምስ በለት ሳማሓወይ ቻው ሃራይዶ ክድብሉ ሌላ ንውሽጢ ብጉያ ሰላም ኣተወት ኣታ ገናይ ነዛ ዋላ ሓደ ዘይትፍለጥ ጓል እምበኣር ተበላሸ ኣለኻ ምስ በለቱ ከምኡ ዘይኮነ ሄሩ ሽኩር ብእንዳኣልካ ፀኒሕኸ ኣሰንቢድክን እኮ ምስ በላ ንስሞ ይፅንሐና ምሻሒ ከስቲኪ ኢልካ ቃል ኣቲኻለይ ካብ ትምህርትካ ጥራሕ ግበሪ ትብልሲ ቃልካ ዘይትፍፅም ምስ በለቶ ቅሳኒ ሄሩ ሽኩር እሞ ዝመፅእ ቀዳም ዶ ይኹነና ምስ በላም ናይ ብልባኻ ዲኻ ምስ በለቶ ሓቂ ግን ብሰላም ሓንቲ ምዘይ ትብለየ ምስ በላ ንዓዳ ቅሰን ኣጆኻ ንገዛና ናጊረ ካብዚ ገዛ ከም ትስጎ ጌረ ናብ ኣዳ ከም ትምለስ ገብሪ ሽዑ ከማን ሳምናት ጥራሕ ትኸውን ቀዳም ክፅበይከ ክሓሰቡ ኣብ ምእጉርቱስ ኢማቱ ንሰላም ክተዋርዳን ንውሽጢ ገዝኡ እንዳቅልጥፋ በለት እታ ዘቆልዓ ይሕማ ይመስለን እንዳበለ ሳሚ ብወገኑ ዝገብሮ ስለ ዘይነበሩ ነስናይ ሻቅሎቱ ናብ ገዝኡ ደኣ በለ